ሰላም፣ ከመይ ቀኒኹም ዝኸበርኩም ተኸታተልቲ ናይ ሎሚ መደብ መልሲ ኣብ መስመር? ኣብ ኮሌጅ ምህንድስናን ቴክኖሎጂን ማይ ነፍሒ ኢና ክነካይዶ፣ ብቴሌፎን ዘይኮነ ብቐጥታ ምስቶም ተምሃሮ ብምርኻብ እነካይዶ መደብ እዩ ክኸውን። እዚ ኮሌጅ እዚ ነዚ መደብ እዚ ስለ ዝወደበልና ኣዚና ነመስግን። እዚ መደብ እዚ ኣብ ክልተ ክፋል መቒልና ኢና ከነቕርበልኩም። እቲ ቀዳማይ ክፋል ሎሚ ከነቕርቦ ኢና። ሰናይ ምክትታል። ዕድመና ኣኽቢርኩም ብምምጻእኩም ኣዚና ነመስግን። እዚ መደብ እዚ ኩሉ ግዜ ብቴሌፎን ተኸታተልትና ዝሳተፍዎ እዩ። ንሎሚ ብፍሉይ ኣብ ኮሌጅኩም መጺና ኣለና። ስለዚ ኣብ ክንዲ ብቴሌፎን ብዕጫ ኢና ክንገብሮ። ቁጽሪ ክትጽውዕ ኢና። በቲ ተዋሂብኩም ዘሎ ቁጽሪ መሰረት እቲ ቁጽሪ ዝበጽሖ ሰብ ናብ መድረኽ ብምድያብ ተን ሕቶታት ከነቕርበሉ ኢና ማለት እዩ። እቲ ሕጊ ግን ተመሳሳሊ ከምቲ ኣብ ቲቪ እንፍንዎ፣ ኣብ ቀዳማይ መድረኽ ናይ 110 ካርድ ሞባይል ከሸልም ዝኽእል ሕቶታት ኢና ቀሪብና ዘለና። ሓደ ተወዳዳራይ እንተ ደኣ ኣብ ቀዳማይ ደረጃ ተዓዊቱ ብናቱ ድሌት ናብ ካልኣይ ክንከይድ ኢና። ናብ ካልኣይ ደረጃ ከይዱ እንተ ደኣ ተዓዊቱ ጽቡቕ 330 ካርድ ኮነሉ ማለት እዩ። ኣብዛ ካልኣይቲ እንተ ደኣ ዘይመለሳ ግን እታ ቀዳመይቲ ክስእና እዩ ማለት እዩ። ቀዳመይቲ ተዓዊቱ ኣብ ካልኣይቲ እንተ ደኣ ተዓዊቱ ናብ ሳልሰይቲ እንተ ደኣ ብፍቓዱ ሰጊሩ ድማ ሳልሰይቲ እንተ ደኣ ዘይተዓወተ እታ ካልኣይቲ ዘላ ስእና እታ ቀዳመይቲ 110 ንወስድ ማለት እዩ። ንጽርቲ ድያ እታ ሕጊ? ልክዕ። እሞ መደብና ክንጅምር ሓንቲ ቁጽሪ ካብዚኣ ከልዕል እየ ኣነ። ስለዚ እቲ ቀዳማይ ተወዳዳራይ ናትና ክመጽእ እዩ ማለት እዩ። ቁጽሪ 44። እታ ሞባይል ክትጥቀመላ ኣይፍቀድን እዩ፣ ከም ፈተና እያ እዚኣ። ኦኬ። ና፣ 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 ሙሉእ ስምኪ ክትነግርና ስራሕኪ? ኦኬ፣ ስመይ ልዋም ኣሰፋው ይበሃል። መን? ልዋም? ልዋም ኣሰፋው። እወ። ካብ ዲፓርትመንት ኦፍ ማይኒንግ ኢንጂነሪንግ ግራጁዌት ኣሲስታንት። ዋው፣ ግርም። ቀዳማይ ዕድል ዝገበረ ሰብ ኣብኡ ከለኻ ካርድ መድለየ ነይረ፣ ሓንቲ ካርድ። ቁሩብ በል ኣላሊና ምስ ማይኒንግ ኢንጂነሪንግ፣ ምስቲ ዲፓርትመንት ከመይ እዩ? እንታይ ትምህሩ? ኦኬ። ማይኒንግ ኢንጂነሪንግ ክበሃል ከሎ ብትግርኛ ዕደና ማለት እዩ። ዕደና ናይ ዝተፈላለዩ ዓይነት ማዕድናት ከም በዓል ወርቂ፣ ኮፐር፣ ዚንክ ማለት እዩ። ኣብ ዓድና ከዓ ዝካየድ ዘሎ ናይ ካረንት ዕደና ከም በዓል ቢሻ፣ ዛራ ኣለውና ማለት እዩ። ስለዚ እቲ ዓውዲ ኣብ ዕደና ማዕድናት እዩ ሞስትሊ እንታይ ይበሃል ዝገብር። ተምሃሮ ሞ ደሓን ዶ ኣለዉ? ደሓን እዩ። ጽቡቕ። ሓራይ እሞ ናብ ሕቶና ክንሰግር ኢና። ኣብ ቀዳማይ ደረጃ ካብ ቁጽሪ 1 ክሳብ 10 ሓንቲ ቁጽሪ። ኦኬ፣ ቁጽሪ 5። ቁጽሪ 5። ሓራይ ብሓባር ዶ ክንሪኣ እዛ ቁጽሪ፣ እዛ ሕቶ? ህዝቢ ዓለም 8 ቢልዮን ዝበጽሓሉ ዓመተ ምህረት? 2022። ወርሒ? ዕለት? ዕለት? መሊስክያ ኢኺ። ሙሉእ መልሲ። 15 ሕዳር። ኣመላልሳኺሲ ተራር ስለ ዝነበረት እየ። በርታ ሕቶ ዓመተ ምህረት ጥራይ እያ ትብል። ስለዚ 110 ኣውሒስክለኺ። ናብ ካልኣይ ደረጃ ንቐጽል ዶ ወይስ ይኣኽለና? ሓራይ ንቐጽል። ንቐጽል። ኣብ ካልኣይ ደረጃ ካብ ቁጽሪ 1 ክሳብ 10። 5። 5። ሕጂ እውን ቁጽሪ 5። እዛ ሕቶ እዚኣ ንኽትምልስያ ክልተ ዕድል እየን ክህልዋኺ። ኦኬ። እተን መልሲ ክኾና ዝኽእላ ኣማራጺታት ሸሞንተ ትሽዓተ እየን። ካብአን ግን ክልተ ዕድል ክህበኪ ኣነ ማለት እዩ። ስለዚ እታ ሕቶ ክንሪኣ ኢና ደሓን። ኦኬ። ካብ መሬት ብ5 ሚእታዊት ጥራይ እትንእስ ፕላኔት መን ትበሃል? እተን ፕላኔታት እየ ሸሞንተ ትሽዓተ ክብለኪ ጸኒሐ። ኦኬ። ሕጂ ሓንቲ ፕላኔት ክትጠቕስልና ማለት እዩ። ፕሉቶ? ኣይኮነትን። ኣይኮነትን። ሓንቲ ዕድል ተሪፋ ኣላ። ኦኬ። ክሕግዙኒ ክሓትት ትኽእል? ኣይትከኣልኒ። ከመይ ኢኺ ትኽእሊ መስለኪ? ሓደ ሰብ ጠቒስኪ፣ ንስኻ ኢልኪ፣ ካልእ ድምፂ ከይሰማዕና። ሓደ ጠቒስኪ፣ ኢዶም ሓፍ ከየበሉ። እዚኣ ዕድል ክበኪ። እስከ መሓሪ። መን? መሓሪ? ተጋግያ። ኣብ ኣመራርጻ ማርስ ኣይኮነትን። መን እያ? ፈልጥዋ ዲኹም? ቬኑስ። እዋይ። እንተላይ እቲ ውሽጣ ንመሬት እያ ትመሳሰል እዮም ዝብሉዋ ብብዙሕ ረቋሒታት። ስለዚ ልዋም ምስናይ ይቕሬቱ እታ 110። ኦኬ። ካልእ ሰብ ክንጽውዕ ኢና ሕጂ። ቁጽሪ 79። 79። ሰላማት። መን ክብል? ዳንኤል። ዳንኤል መን? ዳንኤል ምሕረታ። ዳንኤል ምሕረታ። ዳንኤል ምሕረታብ። ካበይ ናይ ዲፓርትመንት? ማሪን ኢንጂነሪንግ። ዋ። ሕራይ በል፣ ምስ ባሕሪ በል ኣተኣሳስረና። ከመይ እቲ ዲፓርትመንት? ዲፓርትመንት ምስ መራክብ፣ ናይ መራክብ ሞተረታት ምስኡ ዝተኣሳሰር እዩ ዝያዳ። ምስ ኣብቲ ናቱ ኣክሲላሪስ ማሽንስ ከዓ ምስ ተሓጋገዚ ማሽናትን ናቱ ሞተረታትን ዝተኣሳሰር እዩ። ትምህርቲ እሞ ደሓን ድዩ? ደሓን እዩ፣ ደሓን። ኣለኩም ድዩ መሳለጥያ? መሳለጥያ ቁሩብ ትሪፕ ኣይወሰዱናን፣ ባጽዕ ስጋ ሕጂ ኣብዚ ኢና ዘለና። ክንደይ ዓመት ኢኻ? ክንደይ ዓመት ኢኻ? ራብዓይ ዓመት። ራብዓይ ዓመት። ኣብ ሓሙሽተ ኢኹም ትውድኡ? ኣብ ሓሙሽተ። ኣብ ሓሙሽተ። ሕራይ በል፣ ወስድኹም ምኾኑ። ግድን። ንጽበ። ጽቡቕ። ሕራይ ቁጽሪ 5 ተሓቲታ እያ። ሕራይ። ዳንኤል፣ ካብ 1 ክሳብ 10 ብዘይካ ቁጽሪ 5። ቁጽሪ 1። ቁጽሪ 1። መብዛሕትኡ ግዜ ኣብዚ መልሲ ኣብ መስመር ክንገብር ከለና ቁጽሪ 1 ዳርጋ ኣይትሕተትን እያ። ስለምንታይ ትገርመኒ እያ፣ ግን ሎሚ ክንፈልጣ ኢና እታ ምኽንያት። ተስፋ። ርትዕቲ ድያ? ደሓን እንድያ። ከምዚ መምህራን ሕቶ ከዋጽኡ ከለዉ፣ ምስ ሓይሎም ከለዉ ኣብተን ቅድሚት እዮም ሓያላት ሕቶ ዝገብሩ። ደሓር እና፣ ወይስ ከመይ እያ? ደሓን ንብትን፣ ናይ ዕድል እዩ። ክንሪኣ ኢና እታ ሕቶ። ብሩራዊ ኢዮቤልዩ ምጅማር ብረታዊ ቃልሲ ህዝቢ ኤርትራ መዓስ ዓመተ ምህረት ተባዒሉ? ቦታ ጥቐስ። ብሩራዊ ኢዮቤልዩ። ቦታ ወይ ዓመተ ምህረት ተዳ ጠቒስካ ከም ሙሉእ ክንሓስባ ኢና። ኦኬ። 61 ሓንሳብ። 2016። ሓንቲ ዕድል ናይ መወዳእታ። እታ ሕቶ ኣስተውዕለላ። ኦኬ። ብሩራዊ ኢዮቤልዩ ምጅማር ብረታዊ ቃልሲ ህዝቢ ኤርትራ መዓስ ዓመተ ምህረት ተባዒሉ? ኦኬ። ቦታ ጥቐስ። ጽናሕ። 1985፣ 86። 80 ቅኑዕ መልሲ። እዚኣ እታ ምድማር እያ ነይራ። ምድማር እያ። ምድማር እያ። ኣዎ። ስለዚ ኣብ ኣዶብሓ እዩ ተኻይዱ። ስለዚ ምጅማር ብሩራዊ ኢዮቤልዩ ኣብ ግዜ ቃልሲ እዩ ተባዒሉ ማለት እዩ። ኣብ 1986 ኣብ ኣዶብሓ። ስለዚ 110 ኣውሒስካ ኣለኻ ዳንኤል። ኦኬ። ንቐጽል ወይስ? ንቐጽል። ንቐጽል። ቁጽሪ ካብ ካልኣይ ደረጃ? ቁጽሪ 8። 8። ቁጽሪ 1 ሳበርቲዕኹም ኣለኹም። ሞባይል ኣላትካ? ኣላትካ ድያ ሞባይል? የብለይ። ብስሩ ቁጽሪ ቴሌፎን የብልካ? ኣይተማላእኽዋን። ግን ኣላትካ። ኣላትና። በቃ ጽቡቕ። ክንሪኣ ኢና እታ ሕቶ። ኦኬ። ኣብ ሲም ካርድ እቲ ሲም ዝብል ኣሕጽሮተ ቃል እንታይ ይውክል? ዘርዝሮ። ሰሪያል ኣይደንቲፊኬሽን ሞባይል። ሲሪያል ኣይደንቲፊኬሽን። ኣይደንቲፊኬሽን ሞባይል። M ሆሚታት እያ ትኸውን። ኣይኮነትን። ኮነት። ዋላ ሓንቲ ገለ ይመለስኩ፣ ሰሪያል ገለ የለ። ምስ ሰሪያል ገለ ተኸይድ ድያ? ቁሩብ ቀሪባ እያ ዶ እታ መልሲ እምበር? ኣይቀረብካን። ቀረብካ። ሓገዝ፣ ሓገዝ ዶ ምኹናት? ሓንቲ፣ ኖ፣ ኖ። ሓንሳብ። እዚኣ፣ እዚ ትርጉም ኣለዋ። ማለት ሲ፣ እንታይ ኢልካ ንሞ? ሲሪያል? ኣይደንቲፊኬሽን። ኣይደንቲፊኬሽን ሞባይል። እዚኣ ሕጂ ትርጉም የብላን፣ ምሽ? እታ እዚኣ መልሳ ግን ትርጉም ኣለዋ። ምስ ኣንበብካያስ ትርጉም ኣለዋ። ያስ፣ ሓገዝ ክንፍት። እዚኣ ሓገዝ ኣይንገብረላን ኢና። ድሮ ኣብ ሞባይሎም ሪኦም ኣለዋ ኣብ ኪዊክስ። ኪዊክስ ኣብቲ ኮይና። ቁሩብ ከም ቁሩብ። ቁሩብ ዶ ክሓገዝ? ቁሩብ ሓግዝ። ካብዞም በዚኣ ዘለዉ። ኦኬ፣ ሓረ። ሓደ ሰብ። ባዕልኻ ምረጽ። ባዕልኻ። ባዕለይ ክመርጽ። ኢድኩም ሓፍ ኣይተብሉ። ኢድኩም ሓፍ ኣይተብሉ። ናትናኤል፣ ናትናኤል። ናትናኤል ኣየናይ? ደልካ። ቅኑዕ መልሲ። ሳብስክራይበር ኣይደንቲቲ ሞጁል። ኦኬ። ሕጂ 330 ኮይኑልካ ኣሎ። 330 ኮይኑልኩም ኣሎ ምስ ብጻይካ። እንታይ ንግበር? ንቐጽል? ኢታ፣ እንታይ ሓሻ? ኢታ፣ ይቐጽል ዶ ዋላ? ንቐጽል፣ ንቐጽል። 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 ንፉዕ። ክንቅጽል ኢና፣ ናብ ሳልሳይ ደረጃ ክንከይድ ኢና። እዛ ናይ ሳልሳይ ደረጃ እንተ ደኣ ተዓዊትካላ፣ 330 ክውሰኸካ እዩ፣ 660 ክኸውን እዩ። እንተ ደኣ እዚኣ ደይመለስካያ ግን፣ 110 እያ ክትከውን። ርግጸኛ ኢኻ? ንቐጽል? ንቐጽል። ኣራይ፣ ቁጽሪ ምረጽ። ቁጽሪ 5። እዚኣ ምርጫ እያ። ኦኬ። ስለዚ ሓንቲ ዕድል እያ ዘላትካ። ኦኬ። ስለዚ ጸጥታኻ ክንጽበ ኢና ማለት እዩ። ክንሪኣ ኢና ብሓባር። ትካል ጠፈር ኣሜሪካ ናሳ ይበሃል። ትካል ጠፈር ፈደረሽን ሩስያ ኸ? ሀ ሮስኮስሞስ፣ መ ሞስኮዋ፣ ሐ ሮስኮዋሳ። ሀ ሮስኮስሞስ። ቅኑዕ መልሲ። ስለዚ 660 ተዓዊትካ ኣለኻ። ኣዚና ነመስግነካ ዳንኤል። የቐን። ሓራይ፣ ንቐጽል። ንቐጽል። ኣብ 220 ቁጽሪ ክንደይ? ቁጽሪ 3። ቁጽሪ 1። ቁጽሪ 1። ጽቡቕ ሓሳብ እዩ። ፍረ ናይ ጋባ። ናይ ጎረቤት ዶ? ውድድርና ክንቅጽል ኢና። ቁጽሪ 15። ከመይ ውዒልና? ከመይ ውዒልና? ንዓን ዶ? እግዚኣብሔር መን ይመስገን። ክብል? ፍናን። ፍናን መን? ፍናን ተኽልዝጊ። ፍናን ተኽልዝጊ። ዲፓርትመንት? ማይኒንግ ኢንጂነሪንግ። እዋ። ክንደይ ዓመት? ራብዓይ ዓመት። ራብዓይ? እዋ፣ ራብዓይ። ብሓንሳብ ኢኹም? ማይሪን ምስ ማሪን እዩ እሱ። ማሪን። ሶሪ። እሞ ማይኒንግ ተላሊናዮ ኢና። እዋ፣ ተላሊና። ብዓይኒ ተማሃራይ ግን ከመይ ኣሎ ትምህርቲ? ብጣዕሚ ጽቡቕ ኣሎ ክሳዕ ሕጂ። ብጣዕሚ። የዳልውኹም ዶ ኣለዉ ነዚ ኩሉ ክትዕድንዎ? ኣቤት? ነዚ ዕደና መምህር ክትገልጾ ዝጸንሐት ዓንተ ወይ? እዋ። የዳልውኹም ዶ ኣለዉ ግርም ገይሮም ነዚ ዕደና? እዋ፣ ብመልክዕ ቲዮሬቲካል ዳ ብጣዕሚ ጽቡቕ ኣሎ። ክሳዕ ሕጂ እንዳለወሉ ኣለና ማለት እዩ። ፕራክቲካል? ፕራክቲካል እውን ኣሎ ሕጂ ማለት እዩ። ኣብ መጻእስ ኣለና ማለት እዩ። እሞ ኣብቲ ትምህርትኻ ዓወት ምነየልካ፣ ኣብዚ ኸዓ ዓወት ምነየልካ። ቴንክ ዩ። ሕራይ፣ ቁጽሪ ምረጽ። ቁጽሪ 6። 6። ካብ ኣስመራ ዲኻ ናብዚ ትመጽእ ትመላለስ? ካብ ኣስመራ እየ ካብ ኣስመራ ኢኻ ትመላለስ። ብምንታይ ትመላለስ? ብኣውቶቡስ? ብኣውቶቡስ ማለት እዩ። ብኣውቶቡስ። እዋ። እዚኣ በል ቅልጥፍ ኢልካ ትምለስ ሕቶ እያ። ሓራይ እሺ። ሓራይ። እታ ሕቶ ክንሪኣ ኢና ብሓባር። ካብ ኣስመራ ናብ ኮሌጅ ማይ ነፍሒ ክትመጽእ ከለኻ ኣብ ደረት መንገዲ ዘለዋ ዓድታት። ኩለን ድየን? ብመስርዕ። ኩለን? እዋ። ሓራይ። ዓዲ ጓዕዳድ? ብዓዲ ጓዕዳድ ክጅምር ምሽ? ዓዲ ጓዕዳድ? ሶ። ዓዲ ራሲ፣ ኩትማውሊዕ፣ እባርዳ፣ ማይ ነፍሒ ማለት እዩ። ቅኑዕ መልሲ። እናስተውዓልካ ምኻድሲ ተድልያ ማለት እዩ። እዚኣ ሓጻር ስለ ዝኾነት። ብስራሕ ግን ከምዚ ትብሎ ጸናሕካ ማይኒን እንተ ደኣ ኣለኻሲ ቢሻ ክትከይድ ኢኻ። እዋ። ናብኡ እንተ ደኣ ከይድካ ሕጂ መዓት ዓድታት እዩ ዘሎ። እዋ፣ እዋ። ስለዚ ምስ ተመለስኩም እታ ሕቶ ክትህሉ ትኽእል እያ። እናስተውዓልካ ኣለኻ እዩ። ሓራይ፣ 110 ኣውሒስካ ኣለኻ፣ ንቐጽል ወይስ? ሓራይ ንቐጽል። እንታይ ደኣ ተጠራጢርካ? ደሓን ክሪኤ ኢለ ሓሲበ፣ ክሪኤ ሓሲበ ነይረ። ንቐጽል ደሓን። ከማ ሕቶ ትበጽሓካ ትኸውን። ኦኬ፣ ሓራይ። ቁጽሪ 9። ቁጽሪ 9። እዚኣ ከም ዝመስለኒ ምስ ትምህርትኻ ምትእስሳር ክህልዋ ክእል እዩ፣ ምስ ፊዚክስ። ክንሪኣ ኢና ታሕቲ። ኦኬ። ብንጹር ክትምልሳ ኣለካ። ሓይሊ ፈረስ መዐቀኒ ሓይሊ ሞተረታት እዩ። ሆርስ ፓወር ማለት እዩ። ሓደ ሓይሊ ፈረስ ክንደይ እዩ? መወከሲ ክጥቀም እኽእል? ኣይደልን። ኣይፍቀድን። ሓገዝ ክሓትት ትኽእል? ሓገዝ። እዚኣ ሓገዝ የብላን ዋ። ካባይ ማለት ድዩ? ካባይ ጥራይ ድያ ዋላ? እዚኣ ካባኻ እያ። ሓንቲ ሓገዝ ክትወሃበኒ። ተማሂርካ ኢኻ ፊዚክስ ሓቂ? ረሲዕካ ዲኻ? እዋ፣ ምናልባት። ተረሲዓ። ኣብ ሃይ ስኩል ድዩ? ኣብ ሃይ ስኩል ይመስለኒ፣ እዋ። ኣብ ክኸውን ይኽእል። ንዓና ሓንቲ ሓገዝ ትወሃበኒ፣ ብፍቓድ ሓንቲ ሓገዝ። ኣነ ሓንቲ ሓገዝ ክበካ እየ። ኣራይ ንሰብ ኣብ ክንዲ እሶም ዝህቡኻ። ሕጂ እንታይ እዩ? ሓይሊ ፈረስ ክዕቅንዎ እንከለውስ ሚዛን ኣሎ፣ ግዜ ኣሎ፣ ዲስታንስ ከኣ ኣሎ። ንሰለስቲኡ ኣጣሚሩ እዩ ዝኸይድ። ሕጂ ሓደ ሓይሊ ፈረስ ክንደይ ሚዛን እንተለዎ እዩ ንክንደይ ዝኣክል ግዜ፣ ንክንደይ ዝኣክል ርሕቀት እንተ ደኣ ኣንቀሳቒሱ ማለት እዩ፣ ወይ ከልዕሎ ዝኽእል እንተ ደኣ ኮይኑ። መወከሲ ይፍቀደኒ? ኣይትፍቀድን እያ እዚኣ። ተላዲ ገብረ። ክልተ ዕድል ትበኒ? ክልተ ዕድል? እዋ። ሓራይ። 475። ሓንሳብ እዋ። 475 እንታይ? ዋት ይኸውን ድኽእል። ዋት። ብዋት እየ መጀመርታ። ብዋት? እዋ። ናብ ዋት ስለ ንቕይሮ። ናብ ዋት ክንቅይሮ እዚ? እዋ። ክንደይ? ሕራይ፣ ክንደይ? 746 ዋት እዩ። መመሊስዋ እዩ? እዋ። ኣብ ዘይቦታና ኢና መጺና። ቅኑዕ መልሲ። ሓራይ በቃ እዚኣስ ምስናይ ይቕሬቱ። እንኳዕ በል ብቴሌፎን ኣይነበረት እዚኣስ። ከምዚኣ ሓገዝ ኣይምረኸብና። የቐንየልና ዝኣረምካና መምህር። ስለዚ ናብ መወዳእታ ንስገር ወይስ? እምድሬካ ደሎ። ንቐጽል? ንቐጽል። ሓራይ ኣብ መወዳእታ ቁጽሪ ንቅጽል ኢና። ቁጽሪ 5 ጥራይ እያ ተሓቲታ ኣላ። ቁጽሪ 1። ቁጽሪ 1። ወዲ ክንደይ ዓመት ኢኻ? ወዲ 21 ዓመት። ወዲ 21። መዓስ ዓመተ ምህረት ተወሊድካ ማለት እዩ? 2001። 2001። እሞ እዚኣስ ታሪኽ እያ ንዓኻ። ክንሪኣ ኢና። ጸገም የለን። ኣቶ ክንሪኣ ኢና። 20 ሰነ መዓልቲ ሰማእታት ኤርትራ ኣብ 1998 ብደረጃ ሃገር ኣበይ ተዘኪራ? ከተማ ተነጊርካኒ? ከተማ ተነጊርካኒ? ክንደይ ዕድል ኣለዋ? ክንደይ ዕድል ኣለዋ? ክንደይ ትደሊ? ኣንዳ ብዙሕ። ሰለስተ? ልዕሊ ሰለስተ። ኣራይ ጥራይ። ሰለስተ። ናቕፋ? ኣይኮነትን። ከተማ እያ ምሽ? ከተማ እዋ። ሓገዝ የብላ? ሓገዝ ኣለዋ ዋላ? የብላን። ከረን? ኣይኮነትን። ዓደልካ ሕጂ ሓንቲ። ክፈልጥዋ ዝኽእሉ ኮይኑ ይስማዕንን፣ ክትሓትት ትኽእል ኢኻ ሓገዝ። ሓደ ሰብ ባዕልኻ ረቒሕካ። ካብ ዓበይቲ ኣሕዋትና፣ ካብ መምሃራንና ክሓትት ትኽእል ድየ? ንሳቶም እዮም ብዕድመ ካባና ዓብይ ድብሉ እሞ፣ ቁሩብ ተሓገዙኒ። ኣይትፍቀድን እያ ካብ መምሃራን። ሓንቲ ዕድልና። መምሃራን ደኣ ሕቶ ሓንሳብ ሓጊዞም እዮም። ናይ ናቹራል ሳይንስ እኒኦም ብሓፈሻ ኣብ መዓልቲ ማለት እዩ። ፈትና ዳ እዚኣስ ባዕልኻ። ካብ መንእሰያት ተዳ ፈሊጦም ጽቡቕ። ንሶም ክፈልጥዋ እዮም ግድን ምስ ሓራይ። ካብ ተምሃሮ ክሓትት ትኽእል እየ? ሓራይ። ኪዳል። መን እዩ? ኣየናይ እዩ? ብድሕሪኻ ዘሎ። ስሙ ትፈልጦ ዲኻ ስሙ? እወ፣ ተምሃሮ። ምሳና እዩ፣ ተምሃራይ እዩ። መምህር እዩ። ተምሃራይ እዩ። በል ንዓኻ በቃ፣ ሕጂ እታ ዕድል ተወዲኣ እያ እታ ግዜ፣ ንዓኻ ባዕልኻ ፈትን፣ ናይ መወዳእታ። ሕጂ ካብዚኦም ኣይንቕበልን ኢና። ናይ መወዳእታ ሓንቲ ዕድል። ኣረ፣ ኣፍዓበት። ኣይኮነትን። መልሳ ክንሪኣ ኢና። ስለዚ ፍናን ናይ 110 ካርድ ተዓዋቲ ኣለኻ። የቐንየልና። Thank you። ሓራይ፣ ንቐጽል። ንቐጽል። ኣብ 220 ቁጽሪ ክንደይ? ቁጽሪ 3። እንተ ደኣ ደሊኻ ክንቅጽል ንኽእል ኢና ናብ 220 ሽልማት ክትወስደላ። ቁጽሪ 1። ቁጽሪ 1። ጽቡቕ ሓሳብ እዩ። ፍረ ናይ ጋባ። ናይ ጎረቤት ቋንቋ? ወግሬከ። ቁጽሪ 21። ደሓን ዶ? እግዚኣብሔር ይመስገን። ከመይ ኢልና? ከመይ ውዒልና? ኣምላኽ ይመስገን። መን ክብል? ኣቤል ኣብርሃ። ኣቤል ኣብርሃ። ካበይ ዲፓርትመንት? ኣግሪካልቸራል ኢንጂነሪንግ። ኣግሪካልቸራል። ክንደይ ዓመት ኢኻ? ሓምሻይ ዓመት። ሓምሻይ። እወ። እሞ ኣብ ምዝዛምካ እዩ? እወ። ከመይ ኣሎ ምድላዋት? ጽቡቕ። ንዓኹም ከ ነይርካ ድዩ እዚ ፕራክቲካል? እወ፣ ንዓናስ ውሕድ እዩ፣ ውሕድ ኢሉ እምበር ነይርና እዩ። እንታይ ኢኹም ትመሃሩ በል፣ ቁሩብ ግለጸልና። ኣላልየና ምስታ ዲፓርትመንት። ኣግሪካልቸራል ኣርባዕተ ሜጀር ክላሲፊኬሽን ኣሎ። ሓደ ኢሪጌሽን ሲስተም ክኸውን ከሎ፣ ሶይል ኤንድ ዋተር ኮንዘርቬሽን፣ ፖስት ሃርቨስት ቴክኖሎጂ፣ ኤንድ ራብዓይ ከዓኒ ማሽነሪ ማለት እዩ። ማሽነሪ ተልና ብዛዕባ ዝኾነት ኣብ ኣግሪካልቸራል፣ ኣብ ሕርሻ ንጥቀመሎም ማሽነሪ ክኸውን ከሎ፣ ፖስት ሃርቨስት ቴክኖሎጂ ከዓኒ ዝኾነ ውፅኢት ናይ ሕርሻ ዝኾነ ይኹን ንዑስ ከመይ ኢልካ ፕሮሰስ ትገብሮ ማለት እዩ። ሶይል ኤንድ ዋተር ኮንዘርቬሽን ከዓ ከምቲ ትፈልጦ ዓቃቢ ማይን መሬትን ማለት እዩ። ኢሪጌሽን ሲስተም ከዓኒ፣ ኢሪጌሽን ሲስተም ከምቲ ትፈልጦ ማለት እዩ። እዚ ማለት እዩ፣ ኣብዚ ክንገልፆ ተኮይንና ሲ ግዜ ክሓፅረና እዩ። እዚ ኣብ ታሽ ኣሎ ድዩ? ጀኔቲክስ ኣሎ ድዩ? ኣብዚ ጂን ኢንጂነሪንግ ኣሎ ድዩ ኣብ ሕርሻ? የለን፣ ሓቀይ? እንታይ ኣሎ ድዩ? ኣሎ ድዩ ከምኡ ድበሃል? የለን። እዚ ምድቓል ገለ ገለ ዳታ እዩ። እንታይ የለን፣ ድበሃል? የለን፣ የለን። ኖ፣ እንታይ ከበሃል? ኣይትመሃሩ፣ ምምሃር ኣይንመሃሩ። ኣብ ሓመልማሎ እዩ። ንሕናስ ገለ እዞም ኢንጂነራት ገለ ምሂዝኩም ገለ ተገበሩ። እሱ ላይፍ ሳይንስ እዩ፣ ምስ ላይፍ እዩ ዝጠቃለል። ሓራይ፣ ጽቡቕ ዕድል እሞ ንምነየልካ ኣቤል፣ የቐንየልና ስለቲ መግለጺኻ። ኣብ ቀዳማይ ደረጃ ቁጽሪ ምረጽ። ቁጽሪ 3። ቁጽሪ 3። እዚኣ ኣብ 5 ካልኢት ገለ ክትምልሳ እንጽበያ ሕቶ እያ። ክንሪኣ ኢና ብሓባር። እቲ ዝዓበየ ብኣርባዕተ ዲጂት ወይ ኣሃዝ ዝቖመ ቁጽሪ ክንደይ እዩ? 1000። ሓንቲ ዕድል ናይ መወዳእታ። ዝዓበየ ብኣርባዕተ ዲጂት ኣሃዝ ዝቖመ ቁጽሪ ክንደይ እዩ? ሓንቲ ዕድል? እወ፣ ሓንቲ። ብኣርባዕተ ኣብታ ቀዳመይቲ ከማን። ዝቖመ ዲጂት። ዝዓበየ ብኣርባዕተ። ቁሩብ ሓገዝ ኣለዋ ድዩ? የብላን፣ የብላን። ሓንሳብ፣ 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 ሓንሳብ ፕሊስ። ዝዓበየ ብኣርባዕተ ቁጽሪ ኣሃዝ። እሞ ግዜ ክንበካ ኢና። 10 ካልኢት። 10 ካልኢት ኣብዚኣ ስክሪን ክትወጽእ እያ። ምስ ሃቡና ጀምሩ። ድሕሪኡ እታ መልሲ ባዕላ ክትመጽእ እያ። ዲጂት። ተላታ ግዜ ኣኺላ ባዕላ ክትመጽእ እያ እታ መልሲ። 0.001። 1000። ኣራይ ክንቅጽል ኢና። ቁጽሪ 32። 32። መን ክብል? ሴም። ሴም። ሴም መን? ሜሮን። ሜሮን። ሴም ሜሮን። እንታይ ዲፓርትመንት ኢኻ? ማይኒንግ። ማይኒንግ። ሎማዓንቲ ማይኒንግ ክንደይ ዓመት? ራብዓይ። ራብዓይ። ኣራይ ሴም፣ እሞ ብቐጥታ ናብ ሕቶና ክንከይድ። ኣላልዮምና እዮም ማይኒንግ። ኣይተደልኛ። ስለዚ ቁጽሪ ክትመርጽ ትኽእል ኢኻ። እዚአን ኣለዋ ዘይተመረጻ። 10። ቁጽሪ 10። እዚኣ ሓንቲ ዕድል እያ ዘላትካ ንኽትምልሳ። ሓገዝካ የብላን እዚኣ። ሓራይ እታ ሕቶ ክንሪኣ ኢና። ምንጪ ሩባ መረብ ዝኾነ እምባ ጥቐስ። ምንጪ ሩባ መረብ ዝኾነ እምባ ጥቐስ። ሓገዛ ንሓተላ። በርቲሓ? እንታይ ሕጂ ትደሊ? ሓገዝ። ሓገዝ? ባዕልኻ ምረጽ በል ሓደ ሰብ። ባዕልኻ። ባዕልኻ ኢለ ስኻ ጽናሕ። ኢድካ እንዲኻ ሓፍ ኣቢልካ ስኻ ደኣ። ኣይበለን። ኣላ፣ ኣለ። ባዕልኻ። ክፈልጣ ስኽእል እዩ ገለ ትብሎ። ካብዚ ኸኣ ርሕቕ ኢልካ። ካብዚኦም ርሕቕ ኢለ። ከምዛ ሓላው መምህር እየ ኮይነ ዘለኹ ሕጂ። ኣብቲ ናቱ። ናቱ በል፣ ሕራይ። ኣሽኪዕና ኣሎ እንደ። ቅኑዕ መልሲ። እዚኣ ከም ምቅድዳሕ ኣይንሓስባን ኢና። ደሓን እያ። ሓሰብኳ። ሕራይ እምባ ተቐርዐ። ናብ ንቐጽል፣ ናብ ካልኣይ ደረጃ። ሕራይ። ሴም፣ ናብ ካልኣይ ደረጃ ክንከይድ ኢና። መረጽ ሕቶ። ሰለስተ። ሰለስተ። ጽቡቕ ዕድል ምነየልካ። ምርጫ እዚኣ ሓንቲ ዕድል እያ ዘላትካ ማለት እዩ። ስለዚ ሓገዝ እውን ክንገብረላ ኣይንኽእልን ኢና። ንኺድ ናብታ ሕቶ። ሓደ ካብዞም ዝስዕቡ ምልክታት መለለዪ ሰረብራላዊ መልመስቲ ኣይኮነን እያ ትብል ዘላ። ሀ፣ ጸገም ምንቅስቓስን ምቁጽጻር ኣቃውማ ኣካላትን። ለ፣ ዘይምእዙዝ ምንቅስቓስ መሓውር። ሐ፣ ሓራቕ ባህሪ። መ፣ ምሉእ ወይ ከፊላዊ ልምሰት መሓውር። ሐ። ሐ፣ ሓራቕ ባህሪ። ብኸመይ ደኣ? ተፈልያትካ እትየን፣ ምሽ? ቅኑዕ መልሲ። እተን ካልኦት ምርጫ እንተ ደኣ ኣስተውዒልካለን፣ ምስ መሓውር፣ ምስ ምንቅስቓስ ገለ ምትእስሳር ኣለወን። ሕጂ ኣስተውዒልላ እዩ ጽቡቕ። ቅኑዕ መልሲ። እሞ እንታይ? 3:30 በጺሕካ ኣለኻ። ኣኽለኒ እዩ። ኣኽለካ? እዋእ። 330፣ የቐንየልና። 56። ሰላም። ከመይ ውዒልና? እግዚኣብሔር ይመስገን። ደሓን ዲና? ጽቡቕ። መን ክብል ስምካ? ናትናኤል ሰመረ። ናትናኤል ሰመረ። እንታይ ዲፓርትመንት ኢኻ? ኬሚካል ኢንጂነሪንግ። እሞ ቁሩብ በል ኣላልየና ምስ ኬሚካል ኢንጂነሪንግ። ኬሚካል ኢንጂነሪንግ ሓደ ብራንች ናይ ኢንጂነሪንግ ኮይኑ ብዛዕባ ናይ ኣብ ላቦራቶሪ ዝተሰርሐ ነገራት ናብ ማስ ነገራት ማለት እዩ። ኣብ ኬሚስት ዝሰርሕዎ ነገራት ናብ ብኢንዳስትሪ መልክዕ ጌርካ ናብ ህዝቢ ንምቕራብ ማለት እዩ። ናብ ሓደ ኮመርሻል ዝኾነ ነገራት ማለት እዩ። ንበነፊት ክኾን ይኽእል፣ ነቲ ህዝቢ ዝጠቅም ማለት እዩ። ነቲ ደቀቕቲ ነገራት ናብ ላርጅ ፕሮዳክት ንክትቀየር ዘኽእል ኢንጂነሪንግ እዩ ማለት እዩ። ከመይ ኣሎ ትምህርቲ እሞ? ተማሃራይ እንዲኻ? እግዚኣብሔር ይመስገን። ኦ፣ ተማሃራይ። በዚ ናይ መማህራን ስለ ዝጸናሕካ። ክንደይ ዓመት ኢኻ? ሳልሳይ ዓመት። ሳልሳይ ዓመት። እሞ ትምህርቲ ደሓን ዶ ኣሎ? ደሓን እዩ፣ ጽቡቕ ኣሎ። ላቦራቶሪ ገለገለ ኣለኩም ድዩ ንስኻንከ? ኦ፣ ደሓን እዩ። ደሓን እዩ፣ እኹል እዩ። ኣሎ፣ ኣሎ። ሓራይ። ናትናኤል፣ ነመስግነካ። እሺ። ስለዚ ጽቡቕ ዕድል ምነየልካ። ቁጽሪ ምረጽ። ቁጽሪ 4። 4። ሓራይ፣ እታ ሕቶ ብሓንሳብ ክንሪኣ ኢና። ወዲ ክንደይ ዓመት ኢኻ እሞ? 20። 20። ሓራይ፣ ክንሪኣ ኢና። ረፈረንደምሲ ታሪኽ እዩ ንዓኻ። ረፈረንደም ኤርትራ ኣብ ወርሒ ሚያዝያ 1993 ተኻይዱ። ናይ መወዳእታን ቀያድን ብይን ኮሚሽን ዶብ ኤርትራን ኢትዮጵያን ከ ኣበየናይ ወርሒ እዩ ተኣዊጁ? ሕጂ እዚኣ ወርሒ ስለ ዝኾነ ክልተ ዕድል ክበካ እየ። ኣብቲ ዓመተ ምህረት ድያ? ኣብቲ ዓመተ ምህረት ድያ? ኣብ 1993 ድየን እተን ኣዋርሕ? ደሓን። ደሓን፣ ደሓን፣ ኣነ ክነግሮ እየ እቲ ታሪኽ። ረፈረንደም ኤርትራ 1993 እዩ ተኻይዱ። ናይ መወዳእታን ቀያድን ብይን ኮሚሽን ዶብ ኤርትራን ኢትዮጵያን ድሕሪ ወራር ወያነ ኮሚሽን ቆይሙ ነይሩ። ድሕሪ እሱ ኸዓ ናይ መወዳእታን ቀያድን ውሳነ ሂቡ። ንሱ ሕጂ ኣብ 2002። 2002 እዩ ነይሩ። ኣየናይ ወርሒ? ወርሒ 5። ግንቦት ኣይኮነትን። ሓገዝ ደሞ ንሓተላ? ኖ፣ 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 ኖ። ኣይትፍቀደ? እዚኣ ብዙሕ ግዜ ኣብ ሚድያ ትመጽእ እያ። ብዙሕ ግዜ፣ ብዙሕ። ሓንቲ ናይ መወዳእታ እያ ትዓድል? እዋ። 11 ኣዋርሕ ተሪፈን ኣሎ። መርፀን ትኽእል። ወርሒ 6። ሰነ። ሰነ። ክንሪኣ ኢና እታ መልሲ። እሺ። የቐንየልና ናትናኤል። ካልእ ዝቕጽል ሕቶታት ስለ ዘለና እምበር፣ እዛ ናይ ወርሒ ሚያዝያ ብዙሕ ግዜ ትጥቀስ እያ ኣብ ጽሑፋት ዋላ ኣብ ገለ እውን። ካልእ ብዙሕ ታሪኽ ዝተፈጸመላ ስለ ዝኾነት። ዝኸበርኩም ተኸታተልቲ፣ ቀዳማይ ክፋል ናይዚ ኣብ ኮሌጅ ምህንድስናን ቴክኖሎጂን ማይ ነፍሒ ዘካየድናዮ ውድድር መልሲ ኣብ መስመር ኣብ ዛዚምና ኣለና። ዝመጽእ ሰሙን ካልኣይ ክፋል ከነቕርበልኩም ኢና። ደሓን ቀንዩ።